እስመ አብ አቦናን ወልድ ሐውናን መንፈስ ቅዱስ ቀዳሲናን ሓደ አምላኽና አሜን። ቀዳማይ ንባብ ኦሪት ዘፍጥረት ምዕራፍ 6 ካብ ፍቕዲ 5 ክሳብ 8 ካብ ምዕራፍ 7 ካብ ፍቕዲ 1 ክሳብ 5 ቁፅሪ 10 እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ሓሳብ ልቡ ዝሕልኖ ድማ ወቅቲ ጥፋእ ጥራይ ከም ዝኾነ ረአየ ክፉእ ጥራይ ከም ዝኾነ ረአየ። እግዚኣብሔር ከዓ ንሰብ ኣብ ምድሪ ብምፍጣሩ ተጣዓሰ ብልቡ ድማ ጎሃየ። እግዚኣብሔር ከዓ ነቲ ዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ኣዕዋፍ ሰማይ ካብ ገፅ ምድሪ ክድምስሶ እየ በለ። ንሆ ግና ኣብ ቅድሚ እግዚኣብሔር መጎስ ረኸበ። እግዚኣብሔር ንኖ ኣብዛ ወለዶ እዚኣ ኣብ ቅድመይ ጻድቅ ኮንካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ ካብ ኩሉ ንጹህ እንስሳ 6 ተባዕታይን ኣንስታይን ካብ ኩሉ ዘይንጹህ እንስሳ ግና ከክልተ ተባዕታይን ኣንስታይን ካብ ኣዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብሂወት ክነብራ 7 ተባዕታይን ኣንስታይን ምሳኻ ውሰድ። ከመይ ድሕሪ 7 መዓልቲ ኣነ ኣብ ምድሪ 40 መዓልታትን 40 ለይትን ዝናብ ከዝንም እየ ነቲ ዝፈጠርኮ ኩሉ ሂወት ዘለዎ ድማ ካብ ገፅ ምድሪ ክድምስሶ እየ በለ። ንሆ ድማ ከምቲ እግዚኣብሄር ዝኣዘዞ ኩሉ ገበረ። ድሕሪ እተን 7 መዓልቲ ድማ ማያይሂ ኣብ ምድሪ መፀ። ናይ ሎሚ መዝሙር ካብ መዝሙር 29 ካብ ፍቕዲ 1 ክሳብ 4 ኣቱም ኣብ ሰማይ ዘለኹም ህያዋን ንእግዚኣብሔር ኣመስግንዎ፣ ክቡርን ሓያልን እዩ እሞ ኣመስግንዎ። ስም እግዚኣብሔር ዓብዪ እዩ እሞ ከምቲ ዝግብኦ ኣመስግንዎ። ብግርማ ቅድስናኡ ምስተገልፀ ስገዱሉ። ድምፂ እግዚኣብሔር ኣብ ልዕሊ ማያት ይስማዕ ኣሎ፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት የንጎድጉድ ኣሎ። ድምፂ እግዚኣብሔር ሓያል እዩ፣ ድምፂ እግዚኣብሔር ግርማ ዝመልኦ እዩ። ድምፂ እግዚኣብሔር ንዴዋታት ዘሰሰው የብሎ፣ ንቆፅሊ ዱር የርግፎ። ኩሎም ኣብ መቕደሱ ዘለዉ ክብሪ ንኣምላኽ ይኹን ይብሉ። እግዚኣብሔር ኣብ ልዕሊ ማያት ይገዝእ፣ እግዚኣብሔር ንዘለኣለም ነጊሱ ይነብር። ናይ ሎሚ ወንጌል ካብ ወንጌል ማርቆስ ምዕራፍ 8 ካብ ፍቕድ 14 ክሳብ 21 እዩ። ማይ ብሑቕ ፈሪሳውያንን ሄሮድሳውያንን። ደቂ መዛሙርቱ ከዓ ምምላእ እንጌራ ስለ ዝረስዑ ምስቶም ኣብ ጃልባ ብዘይካ ሓንቲ እንጌራ ካልእ ምስኣታቶም ኣብ ጃልባ ብዘይካ ሓንቲ እንጌራ ካልእ ኣይነበሮምን። የሱስ ድማ ተጠንቀቑ፣ ካብ ማይ ብሑቕ ፈሪሳውያንን ሄሮድሳውያንን ተሓለዉ ኢሉ ኣዘዞም። ንሳቶም ከዓ ንሓድሕዶም እንጌራ ስለዘይተማልኣና እዩ ተባሃሃሉ። የሱስ ድማ ፈሊጡ ከም ዝበሎም ስለምንታይ እንጌራ እዘይ ምምላእኩም ንሓድሕድኩም ትካትዑ ገና ዶ ኣይትረዳእኩምን እዩ? ወይስ ኣይትዝተውዕልዎን ዶ ኢኹም? ልቡኹም ተደፊኑ ድዩ? ኣዓይንቲ ከለዋኹም ሲ ኣይትርእዎን ዶ? ኣእዛን ከለዋኹም ከ ኣይትሰምዑን ዶ? ኣይትዝክርዎን ዶ ኢኹም? እቲ 5 እንጌራን 5,000 ምስ ቆረስኩም ቁርስራስ ዝመልኦ ክንደይ መሶብ ኣልዒልኩም? ንሳቶም ከዓ 12 በልዎ፣ ካብ 7 እንጌራ ን4,000 ምስ ቆረስኩ ኸ ቁርስራስ ዝመልኦ ክንደይ መሶብ ኣልዓልኩም? ንሳቶም ከዓ 7 በልዎ። ንስ ድማ ስለምንታይ ድኣ ዘይተዝተውዕሉ በሎም። እዚ ወንጌል ጎይታና እዩ። ብሓቂ ጎይታና ንመድሓና ንየሱስ ክርስቶስ ፍቁራት ኣሕዋተይን ሓተይን ነቶም ደቂ መዛሙርቲ እዩ ኣይተዝተውዕሉን ድኹም እዞምኩም ኣይሰምዕን ድዩ ኣዒንትኹም ኣይርእን ድዩ ኢሉ ይሓቶም ኣሎ። ከመይ ብዛዕባ ማይ ብሑቕ ናይ ፈሪሳውያን ሄሮድሳውያን ካብኦም ተሓለዎ ክብሎም ከሎ ብዛዕባ ምግቢ ዝዛረብ ዘሎ መሲልዎም በቲ ቀዳማይ ደረጃ ናቱ ወሲዶ ሞ እንጀራ ስለዘይተማላና እዩ ኢሎም ሓሲቦም። እቲ መልእኽቲ ግን እንታይ ነይሩ? ማይ ብሑቕ ፈሪሳውያንን ሄሮድሳውያንን እቲ ተኣሽሙ እዩ፣ እቲ ኣምሰሉ ዝኾነ ሂወት፣ እቲ ከባላሹ ዝኽእል መፂፅ ነገር እዩ። ምክንያቱ እቲ ማይ ብሑቕ እቲ እንተተጠቂምካ ከምኡ ትኸውን፣ ከምቲ ማይ ብሑቕ ትኸውን። ማይ ብሑቕ ፅቡቕ ማይ ብሑቕ ፅቡቕ ፍረ የምፅእ፣ ፅቡቕ ሕምባሻ የምፅእ። ሕማቅ ማይ ብሑቕ ካ መፂፅ ይገብሩ፣ ሕማቅ ይኸውን። ስለዚ ናይ ፈሪሳውያንን ናይ ሄሮድሳውያንን ማይ ብሑቕ ዝበሃል ዘሎ ሕማቅ ማይ ብሑቕ እዩ። ከምኡ እንተ ኮንኩም ጠፋእኹም። ስለዚ ከምኦም ከይትኾኑ ኢየሱስ ከዓ ተጠንቀቁ፣ ካብ ማይ ብሑቕ ፈሪሳውያንን ሄሮድሳውያንን ተሓለዉ ኢሉ ኣዘዞም እዩ እቲ ነጥቢ። ስለዚ ንሕናቶም ደቂ እቲ መንግስቲ እግዚኣብሄር ብክርስቶስ ጎይታ ዝመፀ እቲ ማይ ብሑቕ ዘድልየና ማይ ብሑቕ ናይ እቲ መንፈስ ቅዱስ እዩ። በቲ መልእኽቲ ናይ እግዚኣብሄር ብየሱስ ዝመፀና መልእኽቲ ፍቅሪ
ንምፃይ ካ ከም ርስካ ኣፍቅሮ ንእግዚኣብሔር ኣምላኽካ ከዓ ብኩለንተነ ካ ኣፍቅሮ እቲ ቅዳሴን ፅብቕናን ከዓ ናይ ውሽጢ ናይ ደገ ናይ ረኣዩለይ ዘይኮነ ናይ ውሽጢ ፅባቐ ናይ ውሽጢ ናይ ልቢ ፅባቐ ክህልወና ናይ ፅብእ ናይ ልቢ ሂወት ክህልወና ካብ ልቢ ዝመንጮ ሂወት ኣምሰሉ ዘይኮነ ረኣዩለይ ዘይኮነ ግዳማ እውን ረኣዩለይን ጥራይ ዘይኮነ ብዛዕባ ናይ ደገ ፅሬት ጥራይ ዝግደስ ከምዚ ናይ ፈሪሳውያንን ሄሮድሳውያንን ከይከውን እዩ እቲ መልእኽቲ ፍቁራት ኣሕዋተይን ሓተይን ልቡኹም ከ ተደፊኑ ድዩ ይብሎም ዓይነትኹም ከለዋኹም ከ ኣይትርእዩ ንድኹም ይብሎም ብዛዕባ እዚ ክዛረቦም ውን ከሎ ስለዚቲ መልእኽቲ እንታይ እዩ ካብቲ ዘሎ ናይቲ ኣረጊት ዝፀንሐ ስርዓት ካብኡ ማይ ብሑቕ ወሲድኩም ነቲ ኣረጊት ከይትቕፅልዎ እዩ ዝብል ዘሎ ሓዲስ ማይ ብሑቕ የድልኩም ሓዲሽ ማይ ብሑቕ ከዓ ትመንፈስ ቅዱስ እዩ እቲ ውሽጥና ዘሎ ፅቡቕ ፍረ ዘፍሪ ፍረ ፍቕሪ ፍረ ተስፋ ፍረ እምነት ዘምፃልና መንፈስ ቅዱስ መንፈስ ጎይታናን መድሓንናን የሱስ ክርስቶስ መንፈስ እግዚኣብሄር ኣቦ እዩ ፍቁራት ኣሕዋተይን ሓተይን እቲ ብሉይ ኪዳኑን ከም ዘንብብናዮ ድሮ ሓደ ኖህ ጥራይ ፃድቕ ተረክበ ካልእ ብምሉእ ሰብ ብምሉእ ኣብ ክፋእን ኣብ ሓጢኣትን ቀፀለን እግዚኣብሄር ከዓ ኣይሰምዕን ኣይእዘዝን ኮነ ስለዚ እግዚኣብሄር ብሓጢ ሓዘነ በዚ ዝፈጠሮ ስለዚ ናይ ማይ ኣይሂ ሓደጋ ድሮ ናይቲ እዋንቲ ሱናሚ ክንብሎ ንኽእል ንዕኡ ንሰማዕ ኣሎና ፍቁር ሓወይን ሓፍተይን ንሱ እውን ኣሎ ጥፋኣት እውን ኣሎ ስለዚ ኣብዚ ብእቲ ንዓና ዘለና ሕቶ እንታይ ሂጂ እንታይ ዓይነት እዩ እቲ ኣብ ውሽጠዩ ዘሎ ማይ ብሑቕ መብዛሕትና እቲ ትግርኛ እቲ ዘይርዳእና ክኾን ንኽእል ለቪቶ ማለት እዩ እጂ እቲ ለቪቶ እዚ ፅቡቕ ለቪቶ ኮይኑ ፅቡቕ ዝፈርኢ እምነት ተስፋ ፍቕሪ ዘፍሪ ድዩ ወይስ ሕማቕ ለቪቶ ወይ ሕማቕ ማይ ብሑቕ እዩ ስለዚ መፂፅ ነገራት ጥራይ ዘምፅእ ክፋእ ጥራይ እዩ ዘምፅእ ፍቕሪ ዘይኮነ ፅልኢ እዩ ዘምፅእ ተስፋ ዘይኮነ ተስፋ ቁርፀት ዘምፅእ እምነት ዘይኮነ እምነት ኣልቦነት ዘምፅእ ፈሪሃ እግዚኣብሔር ዘይኮነ ድፍረት ኣነ ኣለኹዋ ንርእሰይ ኣንነት ዘምፅእ ከይከውን ፍቁር ሓወይን ሓፍተይን ንርእስኻ ክትምርምር ትኽእል ንርእስና ንምርምር ንስድራ ቤትና ንምርምር ንማኣድና ንኩሉ ከባቢና ንምርምር እግዚኣብሔር ኣምላኽ ንበኣርከስ ከምቲ ጎይታና መድሓና የሱስ ክርስቶስ ኣብዚ ንዓና ዝብህጎን ዝደልዮን ዘሎ ክርዳእና ርዲኢት ክበና ዓይነትና ክኸፍት እዛና ክኸፍት ርዲኢት ክበና እዚ ክኾነልና ፀሎትናን ፃዕርናን ኣይነቋርፅ ስብሃት ንኣብ ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ዘለኣለም ኣለም ኣሜን።